ኩሉ እስኻ ባዕልኻ ክትከፍሎ ናይ ግድን ማለት ኣይኮነን። And of course ሬስቶራንት ወይ ዝኾነ ክትከፍት ከለኻ ከዓ እቲ መጀመርያ ዓመታት፣ ኣዋርሕ ወይ ዳርጋ ፍርቂ ዓመት ድዩ ዓመት ግዜ ከድልየካ እዩ ክሳብ ናይ ብሓቂ ገንዘብ ዝእትወልካ፣ ተረዲኻኒ? ክሳብ እቲ ሰብ ዝመፃካ፣ ተረዲኻኒ? እዚታት ካልኩሌት ክትገብሮ ስኒ ክንደይ የድልየኒ ክትብለኒስ ቁሩብ ከቢድ እዩ። ፐርከ it depends ያ እንታይ ብነፃ ትረኽቦ እንድሕር ኮንካ፣ እቲ ገዛ ገዛ ክራይ ጥራይ ዝኽፈል ኮይኑካ of course ካልእ ጉዳይ እዩ። ኖ ኖ፣ 100,000 50,000 ክፈለልና ኣብ ሽታንድ እዚ ገዛ ንሕና ከመይ ዝኣመሰለ ሬስቶራንት እዩ ነይሩ፣ ናትና ዓሚል ዝነበሩ ናባኻ ስለ ዝመፁስ ኣብ ሽታንድ ዝበሃል ኣሎ ክትከፍል ኣለካ እንድሕር ኢሎምኻ ካልእ ጉዳይ እዩ፣ ተረዲእኻኒ? ስለዚ እዚ እቲ ሪስክ ናብ ታሕቲ ክትገብሮ ማለት 100,000 ከዓኒ እሱ ኸ ክምለሰልካ ድዩ ምሽ ኣለካ? ናይ ግድን ናይ ሓበሻ ጥራይ ዲኻ ትደሊ? ናይ ትግርኛ ድዩ ወይ ሽማነ ናይ ሓበሻ ድዩ እቲ መግቢ ወይ?